ብዙሕ ግዜ ከይድካ ክደክም ንቡሪ ብዙሕ ግዜ ፈቲንካ ትወድቁ ንቡሪ ኢትስ ኦኬ እዚ ሕጊ ተፈጥሮ እዩ ብዙሕ ኣይትጨነቐሉ ተደኺምካ የዕርፍ ግዜ ውሰድ ሕሰብ ሕተት መርምር እንታይ ዘዋፅኣካ ሓሲብካ መርሚርካ ምስ ወሰንካ እውን ኣይትጣዓስ ውሳኔኻ ጌጋ እንተኮይኑ ተመክሮ ወሲድካ ኣለኻ ቅኑዕ ተነይርኻ ተዓዊትካ ኣለኻ ብዙሕ ኣይትሸገረሉ ንህይወት ኮምፓስ ናትካ እንተ ክትፈልጣ ተጀሚርካ ዝኾነ ይኹን ነገር ንዓኻ ከናውፀካ ይክእል ማዕበል ክመፅእ ንቡሪ ክኸይድ እውን ንቡሪ ናባኻ ዝመፁ ሰባት ክኸዱ እዮም ክኸዱ ስለ ዘለዎም ዝመፁ እውን ምስኻ ክኾኑ ስለ ዘለዎ እዩ ኣይትሸገር ንኸይትደቂ ጥራሕ ሰብ ድኻ ፈታዊ ዝበሃል የብሉን ድኻ ክብል እንከለኹ ናይ ገንዘብ ክኸውን ይኽእል ናይ ኣእምሮ ክኸውን ይኽእል ስለዚ ድኽነት ከየጥቃዕካ ጥራሕ ሰብ ኣብቲ ፀሓይ ሓድሽ ዝበሃል ነገር የለን ፅሑፍ እዩ ንዕስኻ ዘይበፅሓካ እያ እንተዘይኮይኑ ዝኾነ ነገር ኣብ ትሕቲ ፀሓይ ሓድሽ ዝበሃል ነገር የለን ነቲ ዝቕየር ቀይሮ ነቲ ዘይቅየርካ ተቐበሎ ህይወትኩም እያ ሰባት ክመት እዮም እቲ ዝቕፅል ወለዶ ክቕፅል እዩ እቲ ዝተርፍ ክተርፍ እዩ ብዙሕ ነገራት ኣብዚ ንሪኦ ዘለና ዓለም ንሕና ነርና ክንሓልፍ ኢና ሓደሽቲ ምህቶታት ክመፁ እዮም ካብ ዘለናዮ ከዓ እውን እንዳተመሓየሸ እውን ክኸይድ እዩ እቲ ዝነበረ ፅቡቅ ክጠፊ እዩ ሕማቕ እውን ክመፅእ እዩ ሕማቕ ጠፊኡ እውን ፅቡቅ ክመፅእ እዩ እዚ ናይ ዑደት ናይ ህይወት እዩ ኣይትገረመሉ እቲ ዝዓበየ ነገር ንዓኻ ዋና ኮይኑ ሕዘካ ዝኽእል ግን መንፈስካ ከይተጥፍኦ መንፈስካ እንድሕር ጠፊኡ ነገራትካ ኩሉ ተዳኺሙሎ ማለት እዩ ስለዚ እቲ ናይ መጠረሽታ ንዓኻ ኣብዚ ምድሪ ክሳብ ዘለኻ ክንዲ ዝሓየልካ ሓይል ክንዲ ዝበርታዕካ በርትዕ ንስጋኻ ካብ ርክሰት ሓልዎ መንፈስካኻ ካብ ናይ ክፉእ ነገር ሓልዎ ንኣምላኽ ነገር ክትመውት እንከለኻ ምማትካ እንዳ ዘይተርፈካ ንኣምላኽካ እንዳኣምላኽካ ምት ዓስፋኻ ትረክብ ኢኻ ኣብቲ ዝመፁ ዘሎ ነገር እንተ ደኣ ክትወርስ ተኾንካ ናይ መፃኢ እንዳጠመትካ ትነብር ክሳብ ዘለኻ ንኽብሪ ኣምላኽካ ንበር ዝተረፈ ሰናይ ይምነየልኩም